ሓደ እዋን ቶማስ ኤዲሰን ከምዚ ኢሉ ነይሩ ሰለስተ ዓይነት ሰባት ኣለዉ እቶም ቀዳማይ ዓይነት ሰባት ዝሓስቡ ሰባት እዮም እቶም ካልኣይ ዓይነት ድማ ዝሓስቡ ዝመስሎም እዮም እቶም ሳልሳይ ዓይነት ከዓ ካብ ዝሓስቡ ሞት ዝመርጹ ሰባት እዮም ዕብየት ለውጢ ማለት እዩ ለውጢ ከዓ ናብ ሓደጋታት ምእታው ማለት ካብቲ ፍሉጥ ኩነት ናብቲ ዘይፍሉጥ ኩነት ምእታው ዘለዎ እዩ ንሰብ እቲ ሓቂ ዘይኮነ ግን ከዓ ከም ሓቂ ዝቕበሎ እዩ ዝጎድኦ ብፍላይ ከዓ ብዛዕባ ገዛ ርእሱ እንተኾይኑ ዝበዝሐ እቲ ሎሚ ኣብ ዓለምካ ዘሎ ጓሂን ዘይዕግበትን ማለት እቲ ዝያዳ ጸጋ ሓጎስ ዓወትን ደስታን ንኸይትረክብ ዓንቂጹካ ዘሎ ኣብቲ ሓቂ ዝመስለካ ግን ከዓ ሓቂ ዘይኮነ ዝተመርኮሰ እዩ ሰላም ተኸታተልቲ መደባትና ከመይ ትኾኑ እዚ ለውጢ ፕላስ እዩ ሎማዓንቲ ድማ ከምቲ ልሙድ ብሓደ ሓድሽ ምድላው ናባኻትኩም ተመሊስና ኣለና ነቲ ቪድዮ ላይክ ብምግባር ጀምሩ ሰብስክራይብ ዘይገበርኩም እውን ሰብስክራይብ ምግባር ኣይትረስዑ ብምቕፃል ከምዚ ቪድዮ ክንለቅቅ ከለና ኩሉ ግዜ ምእንታን ክበፅሐኩም ድማ ነታ ናይ ደወል ምልክት ብምስካት ቤተሰብ ክትኮኑ ፃውዒትና እዩ ናብዛ መፅሓፍ እመን ክትዕወት ጥርጣረታትካ እለዮም ካብ ሕልፍካ ተናገፍ ዕቁር ሓይልኻ ኣውፃዮ ድርሰት ብሪያን ትሬሲ ምስ ክርስቲና ስቴይን ተርጉም ኣመናቱላ ዓብዱራሕማን መእተዊ ኣተሓሳስባ ዕውታት ሰባት ተጠቐም ሽግር ንኩሉ ሰብ ዝወርዶ ናይ ሓባር ረቑሒ እዩ ንኩላትና እዩ ድማ ብማዕረ ዘደላድለና ኣንላንድረስ ካብቶም ኣብ ህይወትካ ሓቲትካዮምን መሊስካዮምን እትፈልጥ ሕቶታት እቶም ዝለዓለ ኣገዳስነት ዘለዎም ኣነ መን እየ ስለምንታይ ተፈጢረ ኣብ ህይወት እቲ ብልክዕ ክገብሮ ዘለና ነገር እንታይ እዩ ዝብሉን ሕቶታት ክኾኑ ከም ዘለዎም ክትርዳእ ኣለካ ተፈጥሮና ብህይወት ምህላውና ጥራይ ሕጉሳት ጥዑያት ባህታን ህንጥዩነትን ዝመልአና ምዃን እዩ ንጎሆ ነተሓዳሽ መዓልቲ ክትጅምራ ብሃንቀውታ ክትበራበር ኣለካ ኣብ ህይወትካ ብዛዕባ ገዛ ርእስኻን ምስ ደቂ ሰባት ዘለካ ዝምድናታትን ጽቡቕ ክስምዓካ ኣለዎ ከም ሓደ ብምልኣት ክሰርሕ ሙሉእ ዓቕሚ ዘለዎ እኹል ሰብ መጠን ኩሉ መዓልቲ እትገብሮ ንቕድሚት ደፊኡ ንዕቑር ዓቕምኻ ከውፅእ ዝኽእል ክኸውን ኣለዎ ኣብ ነፍሲ ወከፍ ዓውዲ ህይወትካ እውን ስለኹሉ ባርኾትካ ኣመስጋኒ ክትከውን ኣለካ ግና ዝኾነ ይኹን ምኽንያት ዝበዝሐ ግዜ ከምዚ ዘይተሓስብን ዘይስምዓካን እንተኾይኑ ኣብ ኣተሓሳስባኻ ስምዒትካ ወይ ድማ ንህይወት ዘለካ ግብረ መልሲ ገለ ፀገም ኣለዎ ማለት እዩ እቲ ቀዳማይ ሽተኻ ዝበዝሐ ግዜ ህይወትካ ሓጎስ ደስታን ምሉእነትን ክህልዎ ከም ዝኽእል ጌርካ ምስራዕ ክኸውን ኣለዎ እዚ ማለት ነቶም ዝዕንቅፉኻ ኣሉታውያን ወይ ከዓ ተስፋ ዘቑርፁ ሓሳባት እምነታትን ኣተሓሳስባታትን ብምእላይ ናይ ዕውት ሰብ ኣውንታዊ ኣተሓሳስባ ምጥቃምን ማለት እዩ እዛ መጽሓፍ እዚኣ ከመይ ኣቢልኻ እቶም ኣብ ዓለም ዘለው ዕውታትን ሕጉሳትን ሰባት ዓወት ንምርካብ ዝጥቀምሎም ስትራቴጂታት ተጠቒምካ ከምኣቶም ዕውትን ሕጉስን ከም እትኸውን ከተምህረካ እያ ብውሕልልነት ዝተሰራሕኻ ኢኻ ሕጂ ሓደ ዛንታ ክነግረኩም እየ ኣብ ፍሎረንስ ኢጣልያ ኣብ ጋለሪ ኣካዳሚያ እታ ካብ ዓለም ዝበለጸት ቅርጺ ክትበሃል እትኽእል ብሚካኤል አንጀሎ ዝተቐረጸት ሓወልቲ ንጉስ ዳዊት ኣላ ካብ ኩሉ ከባቢታት ዓለም ብዙሓት ሰባት ብኣድናቆት ክዕዘብዋ ይመጽኡ እዮም ከመይሲ እቲ ስምዒታዊ ሓይሊ ናይቲ ሓወልቲ ካብ መጀመርያ ናብቲ ቦታ ዝኣተኻሉ ደቂቕ ጀሚሩ ኣዝዩ ሓያል እዩ እዛ ሓወልቲ ግና ብኸመይ እያ ተሰሪሓ እቲ ክነግረኩም ዝደለኹ ዛንታ ኣብኡ እዩ ዘሎ ኣብ 1501 ሚካኤል አንጀሎ ንናይ ንጉስ ፍሎረንስ ካቴድራል ዝኸውን ካብ ኩሉ ጥበባት ዝበለጸ ክኸውን ዘለዎ ሓወልቲ ንምስራሕ ገንዘብ ተመዊልዎ ነይሩ ነዛ ሓወልቲ እዚኣ ኣብ ቀጽሪ ኦፔራ ደል ዱኦሞ ኮይኑ ካብ 1501 ክሳብ 1504 ኣብ ዘሎ ዓመታት እዩ
ብምስጥር ሰሪሕዋ እዛ ግርምቲ ጥበብ እዚኣ ኣብ ቅድሚ ኣሽሓት ኣብቲ ጽምብል ዝተረኸቡ ተዓዘብቲ ምስ ተቐልዐት ናይቲ እኩብ ህዝቢ ናይ ኣድናቖትን ኣኽብሮትን ድምፂ ተሰምዐ ከመይሲ ብኡንቡ እዮም እታ ካብ ዓለም ዝጸበቐት ሓወልቲ ከም እተሰርሐት ኣስተውዒሎም ድሕሪኡ ሚካኤል አንጀሎ ከመይ ኣቢሉ ክሳዕ ክንዲ ዝጽባቐ ዘለዋ ቅርጺ ክፈጥር ከም ዝኸኣለ ተሓቲቱ ነይሩ ሓደ ንግሆ ከምቲ ኩሉ መዓልቲ ዝገብሮ ናብቲ ዝቐርጸሉ ስቱድዮ ይኸይድ ነበረ ኣብታ ንግሆቲኣ ግን ካብቲ ጽርግያ እልኢላ ሓንቲ ካብቲ ጎቦታት ዘንከራረወት እምኒ ዓረ ብነዊሕ ሳዕርን ቁጥቋጥን ተሸፊና ረኣየ በዚ መንገዲ እዚ ብዙሕ እዋን እዩ ተመላሊሱ ሎሚ ግና ናብ ኣቕርቢሉ እናዞረ ነዚ ዓባይ እምኒ ዓረ ተዓዘባ አንደበት ከዓ እቶም ነቲ ሓወልቲ ዝመወሉ ጉጅለ ዝደልይዋ ዝነበረ ሓወልቲ ንመስርሒ እትኸውን እምኒ ዓረ ከም ዝረኸበ ኣስተውዕለ ጽዒኑ ከዓ ናብቲ ዝሰርሓሉ ቀጽሪ ወሰዳ ሽዑ ን4 ዓመታት ሓወልቲ ንጉስ ዳዊት ክፈጥር ጸዓረ ድሕሪኡ ከምዚ ኢሉ ኣብቲ መጀመርያ ንጉስ ዳዊት ኣብታ እምኒ ዓረ ርእዮ እየ እቲ ድሕሪኡ ዝነበረ ቀንዲ ስርሒ ከዓ ኩሉ እቲ ንጉስ ዳዊት ዘይኮነ እናኣለኻ ክሳብ ፍጽምቲ እትኸውን ምስራሕ እዩ ነይሩ በለ ብተመሳሳሊ ንስኻ እውን ልክዕ ከምቲ ኣብ እምኒ ዓረ ዝተሓብአ ሓወልቲ ንጉስ ዳዊት ኢኻ እቲ ዝዓበየ ሽተኻ እቲ ክትኮኖ እትኽእል ዝበለጸ ሰብ ክሳብ እትተርፍ ንኹሉ ዝዓግተካ ዘሎ ፍርሕኻ ምጥርጣርካ ዘይውሕስነትካን ኣልታውያን ስምዒታትካን ናይ ሓሶት እምነታትካን ምእላይ እዩ ሎሚ ኣብ ታሪክ ደቂ ሰባት ኣብቲ ዝበለጸ እዋን ኢና ንነብር ዘለና ካብ ቀደም ንላዕሊ ኣብ ነፍሲ ወከፍ ዓውዲ ናይ ህይወትካ ክትረኽቦ እትኽእል ዝለዓለ ዕድላትን ተኽእሎታትን ኣለካ እዚ ከዓ ካብ ዓመት ናብ ዓመት ዝያዳ እናበለጸ እዩ ዝኸይድ ዘሎ ኣብዚ ሓለፈ 25 ዓመታት ካብቲ ኣብ ሙሉእ ታሪክ ደቂ ሰባት ዝተረኣየ ንላዕሊ ሃብቲ ተደሊቡ ኣሎ ጠቕላላ ሃብቲ ናይዚ ዓለም ኣብ ዓመት 400 ወይ ድማ ብልዕሊኡ ይውስኽ ኣሎ ብዙሓት ሰባት ካብቲ ኣብ ታሪክ ዓለም ዝተረኣየ ብዝቐልጠፈ ኣብ ሓደ ወለዶ ካብ ድኻታት ናብ ሃብታማት ተቐይሮም ሚሊዮነራትን ቢሊዮነራትን ይኾኑ ኣለዉ ብተወሳኺ ሰባት ዝያዳ ዓመታት ክነብሩ ይኽእሉ ኣለዉ ኣብ 1900 ገምጋም ዘመነ ህይወት ናይ ሓደ ሰብ 52 ዓመት እዩ ነይሩ ኣብ 1935 ናብ 62 ደዩ ሎሚ ሓደ ሰብኣይ ብማእኸላይ ገምጋም ክሳብ 77 ሓንቲ ሰበይቲ ከዓ ክሳብ 80 ክነብሩ ትጽቢት ይግበር እዚ ቁጽርታት ከዓ ዓመታዊ እዩ ዝውስኽ ዘሎ እዚ ማለት ኣካላውን ኣእምሮኣውን ጥዕናኻ እንተተኸናኺንካ ብዘይ ጸገም ነቲ ገምጋማዊ ዕድመ ሓሊፍካ ክሳብ 85 95 ወይ እውን ልዕሊኡ ክትነብር ትኽእል ኢኻ ነዊሕ ዕምርን ሕጉስ ህይወትን ምእንታን ክትነብር ክትምሃሮ ዝግባኣካ ብምምሃርን ነቲ ዝተምሃርካዮ ከዓ ኣብ ግብሪ ብምውዓልን ኣብዚ ዝበለጸ እዋን ናይ ደቂ ሰባት ምስታፍ እዩ ናብራ ሕውእ ቅጽበት ኣወግድ ሕማቕ ዕድል ኮይኑ ብዙሓት ሰባት ኣብ ሕውእ ቅብፀት እዮም ዝነብሩ ብዙሓት ሰባት ብዛዕባ ህይወቶምን መጻኢዮምን ኣብ ክንዲ ሕጉሳት ምስውጣት ተስፍዋት ዝኾኑ ፍርሓት ዝመልኦም ድሕነት ዘይስምዖም ጭንቀት ዘሰቀቆም ቁጣዕ ዝመልኦምን ተስፋ ዝቆረጹን ይኾኑ ኩሉ ኣብ ሕሉፍ ተመክሮታቶም ዝወቐለ ዕቑር ዓቕሞም ካብ ምብጻሕን ክኾንዎ ዓቕሚ ዘለዎም ካብ ምዃንን ዝዓግቶም ኣእምሮኣዊ ግርደትን ፍርሕን ተስፋ ምቁራጽን ኣለዎም ጽቡቕ ዕድል ኮይኑ ብዛዕባቶም ንሰባት ካብ ዕቑር ዓቕሞም ፈሊጦም ናብ ዓወት ንምብጻሕን ንምጽዋትን ዝኽልክልዎም ኣልታውያን ስምዒታትን ሓሳባትን ካብ ቀደም ንላዕሊ ክንፈልጥ ንኽእል ኢና ሓደ እዋን ሓንቲ ንገዛ ርእስኻን ህይወትካን ብዝተፈልየ መንገዲ ክትርኢ እትኽእል ሓሳብ ወይ ኣስተብህሎ ንህይወትካ ምሉእ ብምሉእ እትልውጥን ንህይወትካ ከዓ ብኣድናቆት ክትጥምታ ትገብርን ክትከውን ትኽእል እያ ብንእሽተይ ጀምር በሉዛ እንታይ ክነግረኩም ብርያን እየ ዝበሃል ካብ ገንዘብ ዘይነበሮም ውሕድ ዕድላት ጥራሕ ዝነበሮም ደኻታት ስድራ ቤት እየ ተወሊደ ካልኣይ ደረጃ ትምህርቲ እውን ኣይወዳእኹን ንብዙሕ ዓመታት ኣብ ናይ ጉልበት ስራሕ ማለት ምሕጻብ ድስትታት ምኹዓት ዒላታት ሰሪሐ እየ ኣብ መፋርቕ ዒስራታተይ ምስ በጻሕኩ ናብ ስራሕ መሸጣታት ኣትየ ኣብኡ ከዓ ተዓዊተ ካብኡ ምሕደራ መሸጣታት ኣቢለ ኣብኡ ከዓ ዝያዳ ተዓዊተ ወዲ 30 ዓመት ምስ ኮንኩ
ህይወተይ ስለዝተለወጠ ናብ ላዕልን ንቅድሚትን ክጓዓዝ ክኢለ ሃብተይ እናወሰኸ ምስ ከደ ሓደ መዓልቲ ዓሚቕ ተንፋስ ኣተንፊሰ እታ ንዓመታት ክውንና ዝብህጋ ዝነበርኩ መኪና ገዛእኹ። እታ መኪና ሓንቲ ዘገልገለት ሓሙኽሽታዊት መርሰንደስ ቤንዝ 450 ሰልያ ነይራ። ነዚ ንኽገብር ነታ ናይ ቀደም መኪና ሸይጣ ከም መጀመሪ ክፍሊት ተጠቒመላ። ነቲ ዝተረፈ ክፍሊት ከዓ ብወርሓዊ ኣከፋፋል ናብ 5 ዓመታት ዘርጊሐ እታ ዝምነያ ዝነበርኩ መኪና ወነንክዋ። ኣብቲ ጽርግያ ወሲዳ ፍጥነት ወሲኻ ምስ ረገጽኩ ብናህሪ ክትጓዓዝ ጀመረት። መሊሳ እውን ነሃረት። ብዝያዳ ፍጥነት ናይ ፖሊስ ትራፊክ መቅጻዕቲ ከይወስድ ኢለ ፍጥነት ቀኒሰላ ከዓ ተወንጨፍኩ። ነዛ ዓባይን ሓያልን መኪና ንሓደ ዓመት ምስ ዘወርክዋ ገለ ምትዕርራይ ክገብረላ ኢለ ናብ ሓደ ናብ ናይ መርሰንደስ ቤንዝ ክኢላ መካኒክ ወሰድክዋ። ሓይሊ ናይ ሓንቲ ንእሽተይ ለውጢ ንመኪናይ ክወስድ ምስ ተመለስኩ እቲ መካኒክ ኣብ ካርቡሬተር ጸገም ከም ዘለዋ ነገረኒ። እቲ ኣቐዲሙ ዝዕረያ መካኒክ ንሓንቲ ቀንዲ መሳርሒታት ናይታ መኪና ንድሕሪት ገጹ ስለ ዝገጠሞ ናብ ሞተር ዝኸይድ ዓቐን ነዳዲ ኣጉዲልዎ ነበረ። እዚ መካኒክ እምበኣር ነዛ መቀያየሪት እዚኣ ብሓድሽ ፈቲሑ ቀይሩ ገጠማ። ሽዑ እቲ ፍልሊ ሕጂ ክሪኢኻ በለኒ። ክሳዕ ሽዑ ብመኪናይ ሕጉስን ዕግቡን እየ ነይረ። ክዝውራ ከለኹ ጽቡቕ ዝነበረትን ኣብቲ መንገዲ ክሳብ ብዝኣኽለኒ ፍጥነት ክዝውራ ዝኽእል ኮይኑ ይስምዓኒ ነይሩ። ሕጂ ግና ናብታ መኪና ምስ ኣትኹ ምስ ተንሳዕኽዋ ነቲ ናይ ነዳዲ መርገፂ ትንክፍ ምስ ኣበልክዎ ልክዕ ከም ሮኬት ንቕድሚት ተወንጨፈት። ምንተን ናብቲ ጎደና ኣትየ ምስ መኻይን ከይጋጮ ከዓ ቀልጢፈ ፍሬን ሓዝኩ። ካብ ሽዑ ጀሚረ መርሰንደስ ክዝውር ከለኹ ነቲ መወሰኺ ፍጥነት ቀስ ኣቢለ ክረግጾ ጀመርኩ። ንእሽቶ እንተተንኪፈያ ነቲ መኪና ናብ ቅድሚት ደፊኡ ይሐንብቦ ስለ ዝነበረ ቀልጢፈ ልጓም ወይ ድማ ፍሬን ብምሓዝ ክቆጻጸራ ይፍትን። እዚ ምምሕያሽ እዚ ብሳላ ሓንቲ ኣብ ውሽጢ ካርቡሬተር ዝነበረት ንእሽቶ ለውጢ እዩ ተፈጢሩ። ሓንቲ ንእሽተይ ሓሳብ ክትዕንቅፈካ ትኽእል እያ። እቲ ሓሳብ ንስኻ እውን ከም ሓንቲ ብጽቡቕ ዝተሃደሰት መርሰንደስ ኢኻ ንምባል እዩ። ወላ እኳ ህይወትካ ብዓይጋቢ መንገዲ ንቕድሚት ትቕጽል እንተሃለወት ኣብ ውሽጣዊ ኣተሓሳስባኻ ሓደ ኣሉታዊ ዝኽሪ ወይ ገለ ዝዓግድ ኩነት ወይ እውን ፍሉይ ዓወት ንኸይትጭብጥ ከልኪሉካ ክኸውን ይኽእል። እዚ ዝዓግተካ ዘሎ ምሰለልኻዮን ምስኣለኻዮን ሃንደበት ኣብ ውሽጢ ውሕዳት ሰሙናት ወይ ኣዋርሕ ካብቲ ኣብ ዓመት ክተርእዮ እትኽእል ምዕባለ ንላዕሊ ክተርኢ ኢኻ። ብጽቡቕ ዝተሰርሐትን ብጎደሎ ዘይብሉ ልክዕነትን ዝተሃደሰት ሓንቲ ሓዳሽ ጽብቕቲ መኪና ገዚኤ ኢልካ ሓሰብ። ግና ሓንቲ ጸገም ነይራታ። ክትሰርሕ እንከላ ሓደ ክፋላ ብጌጋ ተገጢሙ እቲ ፍሬን ንሓንቲ ናይ ቅድሚት ጎማ ግጥም ኣቢሉ ከም ዝሕዞ ገይርዎ። ነቲ መወሰኺ ነዳዲ ዋላ እንተረጊጽኻ ነታ ጎማ ከም ዘይትንቀሳቐስ ገይርዎ ንበል። ክሳብ ሕጂ ናብቲ ሓዳሽን ጽብቕትን ክብርትን መኪና ኣቲኻ ነቲ ሞተር ወሊዕኻ መወሰኺ ፍጥነት እውን ረጊጽካ ኢልካ ሓሰብ። ነገር ግን እቲ ፍሬን ንሓንቲ እግሪ ጎማ ጥራሕ እንድሕር ደኣ ኣጽኒዑ ሒዙ እታ መኪና ኣብ ዙርያ ናይ ቅድሚት ጎማ ሸንከለል ክትብል እያ። እቲ ናይ ድሕሪት ጎማ ድማ ንቅድሚት ክደፍእ እዩ። እንተኾነ ብዘይ ዝኾነ ናይ ቅድሚት ምንቅስቓስ ኣብቲ ከባቢ ጥራይ እያ ሸንከለል ክትብል ትኽእል። እቲ ሓሳብ ሓንቲ ብዘይ ኣፍልጠኻ ኣብ ኣእምሮኻ እተዓግተካ ሓንቲ ኣሉታዊ ስምዒት ወይ ስቓይ ዝመልኣ ዝኽሪ ጥራሕ ንህይወትካ ንሓዋሩ ዕንክሊል ክተብላ ትኽእል እያ ንምባል እዩ። ክሳብ ክንደይ ኣብ ደገኻ ሰሪሕኻ ብዘየገድስ ኣብ ፋይናንስካ፣ ስድራኻ፣ ኣተኣላለያ ደቅኻ ወይ እውን ጥዕናኻ ከምቲ ክተመዝግቦ ዝግባአካ ምዕባለ ኣይተርእን ዘለኻ። ኣብ ደገኻ ክንዲ ዝገበርካ ግበር ዝተሓተ ገስጋስ ኢኻ ክተመዝግብ። እዚ ከዓ ልዑል ዘይዕግበት ከም ዝስማዓካ ክገብር እዩ። ብሓፂሩ ዕንክሊል ክትብል ኢኻ። እቶም ዝዓበዩ ናይ ሓጎስን ዓወትን መሰናኽላት ኣብቲ ንገዛ ርእስኻ ዝድርቱ እምነታት እዮም ዘለዉ። እዞም ብዛዕባ ገዛ ርእስኻን ዕቑር ዓቕምኻን ዝነግሩ ኣሉታውያን እምነታት እዚኣቶም ኣብ ሓቂ ዝተመርኮሱ እኳ እንተዘይኮኑ ከም ቅኑዓት ዝተቐበልካዮም እዮም። ነቲ ሙሉእ ዓቕምኻ ንምፍታሕ ዝኸውን መፍትሒ ግን ነዞም እምነታት እዚኣቶም በዲህኻ ብሓደሽቲ ንህይወት ዘሰስኑ እምነታት ምትካእ እዩ።
እቲ ሓቂ ሓራ ኸውፃካ እዩ ካብዞም ዝስዕቡ ገጻት ነዞም ዝዕንቅፉኻ ዘለዉ መሰናኽላት እዚኣቶም ከመይ ኣቢልኻ ከም እተኣልዮም ክትመሃር ኢኻ ነቶም ዕቑራትን ዓበይቲ ፃዕርታትን ህንጥዩነትን ባህግታትን ከመይ ኣቢልኻ ናብ ምርጫኻ ከም እተማዕዝኖም ክትመሃር ኢኻ ንህይወትካ ክቕይሩ ዝኽእሉ ተፈቲኖም ሰባት ዝዓወቱ ሓሳባትን ኣስተብህሎታትን እውን ክትመሃር ኢኻ እቲ ናይ 19 ክፍለ ዘመን ተዋዛያይ ጆሽ ፊሊንግስ ሓደ እዋን ከምዚ ኢሉ ነይሩ ንሰብ እቲ ሓቂ ዘይኮነ ግን ከዓ ከም ሓቂ ዝቕበሎ እዩ ዝጎድኦ ብፍላይ ከዓ ብዛዕባ ገዛ ርእሱ እንተኾይኑ ብምባል ተዛሪቡ ነይሩ ዝበዝሐ እቲ ሎሚ ኣብ ዓለምካ ዘሎ ጓሂን ዘይዕግበትን ማለት እቲ ዝያዳ ጸጋ ሓጎስ ዓወትን ደስታን ንኸይትረክብ ዓንቂጹካ ዘሎ ኣብቲ ሓቂ ዝመስለካ ግን ከዓ ሓቂ ዘይኮነ ዝተመርኮሰ እዩ ነቶም ዝዕንቅጹኻ ዘለዉ እምነታት እንተለዊጥካዮም ህይወትካ ክትልውጥ ኢኻ ንጀምር በል ምዕራፍ 1 ስለምንታይ እዮም ሰባት ካብ ዘለዎም ምንቕ ምባል ዝስእኑ ዕብየት ለውጢ ማለት እዩ ለውጢ ከዓ ናብ ሓደጋታት ምእታው ማለት ካብቲ ፍሉጥ ኩነት ናብቲ ዘይፍሉጥ ኩነት ምእታው ዘለዎ እዩ ጆርጅ ሺን ንስኻ ዕቑር ዓቕሚ ዘለዎ ብርቂ ሰብ ኢኻ ሓንጎልካ 1 ቢልዮን ዋህዮታት ዘለውዎ ኮይኑ ምስ ካልኦት 20,000 ዝኾኑ ዋህዮታት ዝራኸብ እዩ እዚ ማለት እቶም ክትሓስቦም እትኽእል ኣውንታውያን ይኹኑ ኣሉታውያን ሓሳባት ካብቶም ኣብ ሙሉእ ኣድማስ ዝርከቡ ሞለኪላት ዝበዝሑ እዮም ንስኻ ሕጂ ትርጉምን ዕላማን ዘለዎ ኣብ ብዙሓት ሰባት ኣወንታዊ ጽልዋ ክገብር ዝኽእል ድንቂ ህይወት ክትነብር ትኽእል ኢኻ ግና ቅድሚ ንውልቃዊ ብቕዓትካ ዝኸውን ሙሉእ ዕቑር ዓቕምኻ ምግንዛብካ መን ምዃንካ ከመይ ኣቢልኻ ኣብዚ ሎሚ ዘለኻዮ ከም ዝበፅሕኻን ክትርዳእ ኣለካ ናይ ህይወት መምርሕታት ዝኸውን ጽሑፍ የለን እቲ ንዓኻ ዝኸውን ባዕልኻ ጸሓፎ እስኪ ብዛዕባ ሓንቲ ልዑል ደረጃ ርቀት ዘለዋን ካልእ ተወሰኽቲ መሳርሕታት ዘማልአት ብርቂ ኮምፒተር ሕሰብ ናብ ገዛኻ ኣምፂኻያ ካብ ባኳኣ ብምውፃእ ክትሰርሓላ ክትብል ከለኻ መምርሒ ጽሑፍ ዘይብላ ኮይና ትረኽባ ነዛ ምዕብልቲ ብዙሕ ዝተሓላለኸ ስራሓት ክትሰርሓልካ እትኽእል ድንቂ መሳርሒት ከመይ ኣቢልኻ ከም እትገጣጥማ ወይ ከዓ ከመይ ኣቢልኻ ከም እትሰርሓላ ክትፈልጥ ኣይከኣልካን ኣፈጣጥራኻ እውን ተመሳሳሊ እዩ ክትውለድ ከለኻ ዘይተፈተሸ ክእለትን ውህብትን ዘለዎ ኣብ ህይወት ኣዝዩ ፍሉይን ግሩምን ነገር ክገብር ዓቕሚ ዘለዎ መስተንክር ሰብ ኮይንካ ኢኻ ተወሊድካ እዚ ኩሉ ባዕልኻ ክትድህስሶ ዘለካ እዩ ከምዚ ንምግባር ከዓ ብዙሕ ግዜ እንተዘይኮይኑ ከዓ ብዙሕ ዓመታት ዝወስድ እዩ ከመይ ኣቢልኻ ከምዚ ሎሚ ዘለኻዮ ማለት እዚ ዘለካ ሓሳባት ስምዒታት ጸጋታት ክእለታት ፍርሕታት ተስፋታት ባህግታትን ትምኒታትን ዘለዎ ሰብ ከም ዝኾንካ ኣገሪሙካ ይፈልጥ ዶ ሓደ እዋን ቶማስ ኤዲሰን ከምዚ ኢሉ ነይሩ ሰለስተ ዓይነት ሰባት ኣለዉ እቶም ቀዳማይ ዓይነት ሰባት ዝሓስቡ ሰባት እዮም እቶም ካልኣይ ዓይነት ድማ ዝሓስቡ ዝመስሎም እዮም እቶም ሳልሳይ ዓይነት ከዓ ካብ ዝሓስቡ ሞት ዝመርፁ ሰባት እዮም ዝበዝሑ ሰባት ኣብ ህይወቶም መን ምዃኖም ከመይ ኣቢሎም ኣብዚ ሎሚ ዘለውዎ ደረጃ ከም ዝበፅሑን ብዙሕ ከይሓሰቡ እዮም ዝጓዓዙ ከም ውፅኢቱ ከዓ ህይወት ብሃውሪ እትኸይድ መግለፂ ኣልቦን ብዘይ ስሩዓት ኣጋጣሚታትን ዝተመልአት ትመስሎም ኣብ መጀመርያ ዝረኸብዎ ስራሕ ይሰርሑ ዝተባሃልዎ ይገብሩ እሞ ኣብ መወዳእታ እታ ብኻልእ ሰብ ዝተዋሃበቶም ስራሕ ነቲ ናይ መላእ ህይወቶም ስራሕ ብዝለዓለ ደረጃ እትውስን ትኸውን ገለ ወዳት ኣብታ ደጊም ምዕዋል ይኣኽለኒ ዝበሉላ እዋን ዝረኸብዎን ኣዋልድ ይምርዓው ገለ ኣዋልድ እውን ከምኡ ገንዘቦም ቃሕ ዝበሎም ይገዝእዎ ኣብ ገለ ሰባት ዘማኸርዎም ወፍሪ ከዓ ይዋፍርዎ ነዞም ሰባት እዚኣቶም ህይወት ከም ሓንቲ ኣብ ምርኢት ካርኒቫል ዘላ በቐጻልን ብውሕድ ምቁፅጻርን ናብ ዝተፈላለየ ኣንፈታት እትጓነጽ መኪና እያ እቲ ሓቂ ግና ዓለምካ በቶም እትሓስቦም ሓሳባትን በቶም ውፅኢት ሓሳባትካን እትገብሮም ነገራትን ዝተፈጥረት እያ ኣተሓሳስባኻ እንተመሓይሽካ ተግባራትካ ተመሓይሽሞ ውፅኢትካ እውን ብኡ መጠን ይመሓየሽ ኣተሓሳስባኻ እንተለዊጥካ ህይወትካ ትልውጥ
እዚ መጽሓፍ ክጽሓፍ ከሎ ኣብ መወዳእታ ጽቡቕ ኣቢሉ ዘቕርቦም ሓሳባት ኣለዉ ንሳቶም ድማ ብኸም ዝቐርቡ እዮም ካብ ሓሳባት ክርስቲና ከመይ ኣቢልኻ ኣተሓሳስባኻ እንተለዊጥካ ህይወትካ ከም እትልውጥ ከተረዳእና እትኽእል ኣብነት ክህበኩም ወዲ 40 ዓመት ይኸውን እዚ ዓሚለይ ኣብ ህይወቱ ሓጎስ ስኢኑ ኣዝዩ ስለ ዝሰልቸዎ ከማኸሮ ኢሉ እዩ ናባይ መፅዩ እዚ ሰብኣይ ምስ በዓልቲ ቤቱን ክልተ ደቁን ጽቡቕ ዝምድና ዝነበሮ ኣብ ጽቡቕ ዝኽፈለሉ ስራሕ ዝሰርሕ ዝደጋግፍዎ ስድራ ቤትን ኣዕሩኹን ዝነበርዎ ሰብ እዩ ግን ከዓ ገለ ዝጎድሎ ኮይኑ እናተሰምዖም በቲ ዝነበሮ ኩነት ክሕጎስ ኣይከኣለን ከማኸሮ ምስ ጀመርኩ ዝተገንዘብክዎ ነገር እንተነይሩ እቲ ዝነበሮ ኣለታዊ ኣተሓሳስባን ምስቲ ኣብ ህይወቱ ሙሉእ ቁፅፅር ከም ዘይብሉ ዝነበሮ እምነትን ብቐጥታ ዝተኣሳሰረ እዩ ነይሩ ሻቅሎቱ ድማ ካብቲ ዝነበሮ ናይ ጥፍኣት ኣተሓሳስቡ ዝተፈጠረ እዩ ነይሩ በዚ ድማ ህይወቱ ኣብ ዝተፈላለየ ክፋላት ከፋፊልና ኣበየኖት ክፋላት ናይ ህይወቱ ብኸመይን ምቁፅፃር ከም ዘለዎ ኣለሊና ነዚ ሓድሽ እምነት ከበርትዕ ዝኽእል ንጥፈታት ሂበዮ ናይ ህይወቱ ሙሉእ ምቁፅፃር ከም ዘለዎ ከርኢ ዝኽእል ውሳነታትን ተግባራትን ንምውሳድ ክለማመድ ጀሚሩ ምስ ግዜ ቅሱኑን ብዙሕ ዘይግድሶን ኮይኑ ኣብ መወዳእታ ከዓ ሙሉእ ኣመለኻኽቱ ተለዊጡ ኣብ ህይወቱ ተስፋ ዝመልአን ኣወንታውን ሰብ ኮይኑ ኣረኣዩ ምስ ለወጠ ንኹነታት ብዝተፈላለየ ኣገባብ ክትርጉሞም ምስ ጀመረን ተቐይሩ ንምርጫታቱን ውሳነታቱን ባዕሉ ይቆፃፀሮም ከም ዘሎ ተረዲኡ መጻኢኡ ክቆፃፀሮ ኽኢሉ ህይወቱ ከዓ ሙሉእ ብሙሉእ ተለዊጡ